ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሕብረት ኤውሮጳ ኣብ ኤርትራ ብዛዕባ ዝገብሮ ዘሎ ደገፋት ብዝምልከት ወፂኡ ዘሎ ዜና፣ ቻይና ንኩናት ሩስያ ብምድጋፋ ዋጋ ክትከፍል ኣለዋ ክብል ሓላፊ ኔቶ ምዝራቡ፣ ኣብ ኢትዮጵያ ኣብዚ ዓመት ጥራይ 50 ሰራሕተኛታት ረድኤት ህይወቶም ምስኣኖም ምሕባሩ፣ ጅቡቲ ብዛዕባ ቆጠባዊ ኩነታት ኢትዮጵያ ምሽቓላን ናብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝተላእኸ ደብዳበን፣ ኡጋንዳ ብዛዕባ ስደተኛታት ካብ ዴንማርክ ሓገዝ ምሕታታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቻይና ኣብ ኩናት ዩክሬን ንሩስያ ዘለዋ ደገፍ ለውጢ እንተዘይገይራትሉ ሳዕቤናት ከም ዘጋጥማ ሓላፊ ኪዳን ሰሜን ኣትላንቲክ ወይ ኔቶ ጀንስ ስቶልንበርግ ተሓሳሲቡ። ንሱ ምስ ማዕከን ዜና BBC ኣብ ዝገበሮ ቃለ መሕተት፣ ቻይና ንኩናት ሩስያ እናደገፈት ምስ መሓዙት ሃገራት ኤውሮጳ እውን ዝምድና ንምዕቃብ እናፈተነት ኣንጭዋ ክልተ ዓንዴል ኮይና ከም ዘላ ገሊጹ። ኣብ ዋሽንግቶን DC ሕቡራት መንግስታት ኣሜሪካ ዑደት ዝነበሮ ስቶልንበርግ ንማዕከን ዜና BBC ኣብ ዝሃቦ ርእይቶ፣ ንኣካይዳ ቻይና ንነዊሕ ዝጓዓዝ ኣይኮነን ክብል እውን ነቒፉ። ኣብቲ ሰፊሕ ቃለ መሕተት ብዛዕባ ኒኩለራዊ ኣጽዋርን ወጻኢታት ምክልኻልን እውን ኣልዒሉ ተዛሪቡ እዩ። ነዚ ዝገለጽ ከኣ ሩስያ ኣንጻር ዩክሬን እትገብሮ ዘላ ኩናት ከተፍኩስ ምልክት ኣብ ዘይተርእየሉ ዘላ እዋን እዩ። ኣብ መወዳእታ ዝሓለፈ ሰሙን ኣብ ስዊዘርላንድ ኣብ ዝተኻየደ ዋዕላ ሰላም ዓሰርታት ሃገራት ንዩክሬን ከም ዝደግፋ ቃል ዝኣተዋ ኮይነን፣ ሩስያ ግን ግዜ መባኸኒ ክትብል እያ ነቲ ዋዕላ ዘባጨወትሉ። ብተወሳኺ ሩስያ ኩናት ጠጠው ኣቢላ ንዝርርብ ሰላም ክትሰማማዕ ደለውቲ ክትከውን እንድሕር ኮይና፣ ዩክሬን ኢዳ ጥራይ ክትህብ እዩ ዘለዋ ክትብል እያ እውን ገሊጻ ዘላ። ጀንስ ስቶልንበርግ ኣባላት ኔቶ ብዛዕባ ቻይና ንሩስያ እተርእዮ ዘላ ደገፍ እንታይ ክገብራ ከም ዘለወን ብዝምልከት ክዛረብ እንከሎ፣ ብዛዕባ ክግበር ዝኽእል እገዳታት ቀጻሊ ዝርርብ ከም ዘሎ ኣመልኪቱ። ቻይና ሩስያ ኣንጻር ዩክሬን እትጥቀመሎም ዘላ ሚሳይላት ንኽትሰርሕ ኣገደስቲ ዝኾኑ ከም ማይክሮ ኤሌክትሮኒክስ ዝኣመሰሉ ብዙሓት ቴክኖሎጂታት ክትቀርበላ ጸኒሓ ኣላ ክብል እውን ኣብነት ጠቒሱ። ንሱ ወሲኹ፣ ኣብ ዝኾነ ይኹን ደረጃ ቻይና ባህርያታ እንተዘይቀይራ፣ ገለ ዓይነት ቆጠባዊ ጸቕጥታት ምግባር ኣብ ግምት ክንእቱ ይግባእ ኢሉ። ብርግጽ ቻይና ንሩስያ ብዝገበረቶ ደገፍ ድሮ ኣብ ትሕቲ ገለ እገዳታት ከም ዘላ እውን ይፍለጥ። ኣብ ዝሓለፈ ወርሒ ኣሜሪካ ኣብ ቻይናን ሆንግ ኮንግን ዝመደበሮም ኣስታት 20 ትካላት ዕላማ ዝገብር እገዳ ምንባራ ይዝከር። ቻይና ምስ ሩስያ ኣብ ዘለዋ ንግዲ ንዝቐርቡ ክስታት ብምንጻግ፣ ቀታሊ ኣጽዋር ከም ዘይትሸይጥን ከምኡውን ብመሰረት ሕግታትን ስርዓታትን ብጥንቃቐ ነቲ ጉዳይ ከም እትሕዞን እያ እትፍለጥ። ሩስያ ኣብ 2022 ኣንጻር ዩክሬን ሙሉእ ኩናት ካብ ትውልዕ ንድሓር ካብ መድረኽ ዓለም እናተነጸለት ትመጽእ ምህላዋ ይፍለጥ። ሕብረት ኤውሮጳ ኣብ ኤርትራ ዝገብሮ ዘሎ ዝተፈላለየ ደገፋት ብምቕጻል፣ ሕጂ እውን ብዛዕባ ኣብ ዝሓለፉ 4 ዓመታት ዝገበሮ ደገፋት ኣመልኪቱ ኣውፂኡ ኣብ ዘሎ ጸብጻብ፣ እቲ ዝገበሮ ደገፋት ኣወንታዊ ጽልዋ ከም ዘሕደረ ሓቢሩ። ኣብቲ ወፂኡ ዘሎ ጸብጻብ፣ ልኡኽ ሕብረት ኤውሮጳ ኣብ ኤርትራ ካብ 1 ጥሪ 2019 ክሳብ 31 ታሕሳስ 2020 ምስ ሃገራዊ ማሕበር ብድሆ ብዘካየዶ ናይ ለውጢ ፕሮጀክት ኣወንታዊ ጽልዋ ከም ዘሕደረ ክገልጽ እንከሎ፣ ኣብዚ ዝሓለፈ 2 ዓመታት ድማ እዚ ተበግሶ እዚ ምስ HIV ኤድስ ንዝነበሩ ሰባት ልዑል ደገፍ ከም ዝሃበ ሓቢሩ። ገለ ካብቲ ሕብረት ኤውሮጳ ምስ ሃገራዊ ማሕበር ብድሆ ኮይኑ ዝገበሮ ደገፋት፣ መድሃኒት ምርካብ፣ መሰላት መደንፍዐን ኣገደስቲ ስልጠናታትን ምሃብ ከም ዝኾነ እውን ሓቢሩ ኣሎ። ሕብረት ኤውሮጳ ኣብቲ ኣብ ኤርትራ ዘሎ ልኡኹ ገይሩ ኣውፂኡ ኣብ ዘሎ መግለጺ ብተወሳኺ፣ ዋላ እኳ ለበዳ ኮቪድ-19 ሓዊሱ ብዙሕ ብድሆታት እንተጋጠመ፣ እቲ ሕብረት ኤውሮጳ ምስዚ ማሕበር ኮይኑ ዝጀመሮ ፕሮጀክት ከም ጎስጓስ ንቕሓት፣ መደባት ስልጠና፣ ደገፍ ኣመጋግባ፣ ከምኡ እውን እቶት ዘምፁ መደባት ዝኣመሰሉ ርኡይ ለውጢ ዘምፁ መደባት ከም ዝተሰላሰሉ እዩ ገሊጹ። ከም ዝፍለጥ ሕብረት ኤውሮጳ ብመንገዲ እቲ ኣብ ኤርትራ ዝርከብ ልኡኹ ዝተፈላለየ እዋን ብርክት ዝበለ ሓገዛት ንኤርትራ ክህብ ዝጸንሐ ኮይኑ፣ ኣብ ዝሓለፈ እዋን እውን ናብ ፈሳሲ ዝተቐየረ ባህርያዊ ጋዝ ክኽዘነሉ ዝኽእል ዓበይቲ ከዛናት ኣብ ባጽዕ ከም ዝህነጽ ገይሩ እዩ። ኣብ ዝተፈላለየ እዋን እውን ንደቂ ኣንስትዮን ስንክልና ንዘለዎም ዜጋታትን ዝተፈላለየ ስልጠናታት ብምሃብ ህይወቶም ክመርሕሉ ዝኽእሉ ሞያ ከም ዘጥርዩ ከም ዝገበረ እውን ኣብ ዕላዊ መርበብ ሓበሬትኡ ኣብ ዝርግሖ ጸብጻባት ይርከብ። ኡጋንዳ ኣብ ሃገራ ዝውስኽ ዘሎ ቁጽርን ወጻኢታት ስደተኛታትን ንምድጋፍ ካብ መንግስቲ ዴንማርክ ደገፍ ከም ዝሓተተት ተሓቢሩ። ሚኒስተር ረድኤት ድልውነት ሓደጋን ስደተኛታትን ኤስተር ኣንያንኩን ምስ ሚኒስተር ልምዓታዊ ምትሕብባርን ምትሕብባር ኖርዲክን ዴንማርክ ፍሌሚንግ ሞላር ሜተሬስን ኣብ ዝተራኸበትሉ እዋን፣ ዴንማርክ ንኡጋንዳ ኣብ ጉዳይ ስደተኛታት ምትሕግጋዝ ክትገብረላ እያ ሓቲታ። ኣብቲ ኣብ ርእሰ ከተማ ዴንማርክ ኮፐንሃገን ዝተገብረ ርክብ፣ ዴንማርክ ንኡጋንዳ ኣብ ህጹጽ ደገፋት ንስደተኛታት ክትተሓጋገዛ ሕቶ ቀሪቡ። መሰረት ላዕለዋይ ኮሚሽነር ስደተኛታት ኡጋንዳ ኣውፂዋ ኣብ ዘሎ መግለጺ፣ ኣብዚ እዋን ኣብ ኡጋንዳ ካብ ኤርትራ፣ ዴሞክራሲያዊት ሪፓብሊክ ኮንጎ፣ ደቡብ ሱዳን፣ ኢትዮጵያ፣ ሶማልን ብሩንድን ዝመጹ ስደተኛታት ብዙሖም እናዘየደ ይመጽእ ከም ዘሎ፣ ክሳብ ሕጂ ኸኣ ኡጋንዳ ብድምር ልዕሊ 1.5 ሚልዮን ስደተኛታት ናብ ሃገራ ክኣትዉ ፈቒዳ ከም ዘላ እዩ ዝሕብር። ኡጋንዳ ንስደተኛታት ክፉት ዶብ እኳ እንተሃለዋ፣ ኣብዚ እዋን እዚ ብሰንኪ ዘጋጥማ ዘሎ በዝሒ ስደተኛታት ንምድጋፎም ካብ ከም ዴንማርክ ሓገዝ ክትሓትት ተገዲዳ እያ ዘላ። ኣብ ኢትዮጵያ ኣብ ዝሓለፉ ሓሙሽተ ኣዋርሕ 50 ሰራሕተኛታት ረድኤት ህይወቶም ከም ዝሰኣኑ ተገሊጹ። ፕሮግራም ምግቢ ዓለም ኣውፂዎ ብዘሎ ሓበሬታ መሰረት፣ ኣብ ኢትዮጵያ ኣብ ሰብኣዊ ንጥፈታት ተዋፊሮም እንከለዉ 50 ሰራሕተኛታት ረድኤት ህይወቶም ከም ዝሰኣኑ እዩ ገሊጹ። ፕሮግራም ምግቢ ዓለም ውድብ ሕቡራት ሃገራት ንኢትዮጵያ ኣብ ዝምልከት ኣውፂዎ ኣብ ዘሎ ጸብጻቡ፣ ጸገም ጸጥታ ኣብ ዝተፈላለየ ከባቢታት እቲ ሃገር ኣብ ሰብኣዊ ንጥፈታት ጸቕጢ ይፈጥር ኣሎ ኢሉ። ኣብ ቀረባ እዋን ኣብ ክልል ኣምሓራ መሻርክቲ ፕሮግራም ምግቢ ዓለም ዝኾነ ሜዲካል ቲምስ ኢንተርናሽናል ዝበሃል ትካል መራሒ ሓንቲ ካብ መካይኑ ከም ዝተቐትለ ኣብቲ ጸብጻብ ተጠቒሱ ዘሎ ኮይኑ፣ ቁጽሪ ህይወቶም ዝሰኣኑ ሰራሕተኛታት ረድኤት ድማ 50 ከም ዝበጽሐ ገሊጹ። ከም ዝከር ኣብ ክልል ኣምሓራ ሰራሕተኛታት ረድኤት ጽዒና ዝነበረት መኪና ኣብ መንገዲ ካብ ዕጡቓት ተኹሲ ምስ ገጠመያ መራሒኣ ዝተቐትለ። እቲ ኮሚሽን ኣብቲ እዋን እቲ ህልው ኩነታት ጸጥታ ናይቲ ከባቢ ንሰራሕተኛታት ሰብኣዊ ረድኤት ከይተረፈ ብድሆ ይኸውን ኣሎ ክብል ሓቢሩ ነይሩ እዩ። ኣብዚ ናይ ሕጂ ጸብጻቡ ኸኣ ፕሮግራም ምግቢ ዓለም 2024 ካብ እትጅምር ኣትሒዛ 50 ሰራሕተኛታት ረድኤት ኣብ ኢትዮጵያ ህይወቶም ስኢኖም ኣለዉ ክብል እንከሎ፣ ብዛዕባ እቲ ኩነታትን ኣበይ ከም ዝሞቱን ግን ዝርዝር ሓበሬታ ናይ ነፍሲ ወከፎም ኣይሃበን። ብጀካ እቲ ናይ ጸጥታ ጉዳይ፣ ሕጽረት ነዳዲ፣ ምዕጻው ጽርግያታት፣ ድኹም ትሕቲ ቅርጽን ንናይ ሓገዝ ቀረባት ዕንቅፋት ይኾኑ ከም ዘለዉ እዩ ፕሮግራም ምግቢ ዓለም ኣፍሊጡ ዘሎ። ንኢትዮጵያ ልዕሊ 90 ሚእታዊት ናይ ወደብ ኣገልግሎታት እትህብ ዘላ ጅቡቲ፣ ኣብታ ልዕሊ 110 ሚልዮን ህዝቢ ዘለዋ እትግለጽ ኢትዮጵያ ዘሎ ቆጠባዊ ኩነታትን ዝቕባበ ባጤራ ብርን ከም ዘሻቐላታ ሓቢሩ። ጅቡቲ ንታሪፍ እቲ ንኢትዮጵያ እትህቦ ናይ ወደብ ኣገልግሎታት ብዶላር ዝትመን እኳ እንተኾነ፣ ናብታ ሃገር ዝኣትዉ መራሕቲ ዓበይቲ መካይን፣ ነጋዶን ካልእ ምስ ንግዲ ዝተሓዝ ምንቅስቓሳትን ግን ብብርን ብናይ ጅቡቲ ፍራንክን እዩ ዝካየድ። ኣብ ጅቡቲ ብብዝሒ ዝንቀሳቐስ ዘሎ ብር ናይ ኢትዮጵያ ኣብ ልዕሊ ፍራንክ ናይ ጅቡቲ ጸቕጢ ይፈጥር ከም ዘሎ እውን ኣቐዲሙ ክጥቀስ ጸኒሑ እዩ። ኣብ ኢትዮጵያ ተኸሲቱ ዘሎ ዝቕባበ ባጤራ ኣብ ቆጠባን ዕዳጋን ናይታ ኣስታት 1 ሚልዮን ህዝቢ ዘለዋ ጅቡቲ ጸቕጢ ከይፈጥር ዝሰግአ መንግስቲ እቲ ሃገር፣ ኣብ ታሪፍ ኣገልግሎት ወደብን ምስኡ ተኣሳሲሩ ዝካየድ ኣብ ምንቅስቓስ መራሕቲ ናይ ጽዕነት መካይን፣ ነጋዶን ካልእን ሓድሽ ሕግታት ከተኣታቱ ከም ዝኽእል ይግመት። ምስዚ ዝተኣሳሰር ዜና ድማ፣ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍ ካብ ፕሬዚደንት እስማዒል ዑመር ገለ ዝተላእኸ ደብዳቤ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከም ዘብጽሐ ተገሊጹ። እቲ ደብዳቤ ኣብ ክልተኣዊ ዝምድና ዘተኮረ መልእኽቲ ዝሓቖፈ እዩ ዝብል ኣርእስቲ እኳ እንተተዋህቦ፣ ብኣውርኡ ግን ኣብ ጉዳይ ኣገልግሎታት ወደብን ባጤራን ከምኡ ድማ ጸጥታ ዶብን ዘተኮረ ምዃኑ ዝተፈላለዩ ወገናት የመልክቱ። ካብ ዝሓለፈ ሓሙሽተ ዓመታት እናነሃረ ዝመጽእ ዝጸንሐ ዝቕባበ ብር ናይ ኢትዮጵያ ኣብ ዝሓለፈ ዓመት ልዕሊ 33 ሚእታዊት በጺሑ እዩ ነይሩ። ኣብዚ እዋን እዚ ኣብ 23 ሚእታዊት ዝቕባበ ተገምጊሙ ዘሎ ባጤራ ኢትዮጵያ ክሳብ ምዝዛም እዚ ዓመት ዝኾነ ምምሕያሽ ከርኢ ተስፋ ከም ዘይብሉ ተንተንቲ ቆጠባ ይእምቱ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።